የሩስ፣ ርሑስ ሓድሽ ዓመት። ኢንፋክት ቁሩብ ድንጉይ ኢልና ኢና ነብላ ዘለና፣ ግን ርሑስ ሓድሽ ዓመት። ብጣዕሚ ደስ ኢሉና ኣሎ። ንሕና ነዚ ቀሪብናዮ ዘለና እንታይ እዩ? ነቶም ኩሎም የሕዋትና ኮይኖም ምሳና ዝኸዱ ዘለዉ ዕጫ ኢና ኣውዲቕና፣ ኣብ መንጎ 1000 ሰብ ማለት እዩ። ዕድለኛ ኮንኪ ረኺብክያ ኣለኺ። እንኳዕ ሓጎሰኪ። ደስ እንዳበለና ፈቲና ኢና ንህበኪ ዘለና። ኦፍኮርስ ንእሽተይ ነገር እዩ። ከምዚ ዓይነት መደብ እውን ብዙሕ መዲብና ኣለና። ነቲ ሕብረተሰብና እንዳረኣና እውን ፐርሰናሊ ሓደ ሓደ ሰባት እውን ክንሕግዝ መዲብና ኣለና ማለት እዩ። ኣጋጣሚ እዚኣ ብዕጫ እያ ወፂኣ ዘላ። እንኳዕ ሓጎሰኪ። ክብረት ሃበልና፣ ነመስግን ኢና ነቲ ንዓና ኣሚንኪ፣ ኣገልግሎትና ኣሚንኪ፣ ሓፍትና ኮንኪ ምሳና ትቕፅሊ ዘለኺ። ብወገንኩን ብኣና ዕግብቲ ክትኮኒ ተስፋ ንገብር። ስለዚ የቐንየልና፣ ክብረት ሃበልና። በቃ ቴንክ ዩ። እሺ፣ ኧረ። ኣነ ኢየሩሳሌም ገብረ እግዚኣብሄር፣ ኣብዚ ኢስት ኣፍሪቃ ኣብ ትካል ማለት እዩ። ንኣስታት 6 ዓመት ተጠቃሚት ካስተመሮም እየ። ካብ ናይ 2023 ዝወደቐ 20 ናይ 1000 ሰባት ዕጫ ማለት እዩ፣ ኣብ መበል 214 ዝወደቐ ዕጫ ተዓዋቲት ኮይነ ኣለኹ። ብጣዕሚ እየ ዘመስግኖም። እዚኣ ሓፃቢት ከዓ ጊፍት ሂቦም ኣለዉ። ክብረት ሃበለይ። Thank you so much.